ሰላም ተኸታተልቲ ናይዚ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ምንዮተይ እዩ። ሎሚ ከምዚ ትርእይዎ ዘለኹም ሓንቲ ፍልይ ዝበለት ኣርእስቲ ካብ ሓደ ኣዝዩ ግዱስን ንቁሑን ንፍዑን ዝኾነ ተኸታታሊ ናተይ ሰፕራይዝ ዝኾነት ሓንቲ ጊፍት ሰዲድለይ። ኣብ ቅድሚ ክልተ መዓልቲ ቢሉ ሓደ ናይ ሓደራ ንብረት መጺእካ ኣለ ኢሎምኒ። ናብቲ ፖስት ከይደ ባኮ ምስ ሃቡኒ ኣይተጸበኹን። ኣነ ኖርማልሲ እንታይ እዩ ከምኡ ዝጽበዮ ንብረት ኣይነበረንን። ብዝኾነ ነዚኣ ትርእይዋ ዘለኹም ሓንቲ ኣገዳሲት ህያብ ሰዲድለይ ማለት እዩ። መን ምዃኑ እንታይ ምዃኑ ብሓደ ክንሪኣ ኢለ ቀሪበያ ኣለኹ ማለት እዩ። ስለዚ ግዜ ከየናዋሕና ቀስ ኢልና ክንርኢ ኢና። እንታይ ሰዲድልና ኣሎ ክንሪኦ ኢና። ኣይ ሆፕ ድማ ኣብ መጀመርያ ሽም ናይቲ ሰዳዲ ሓውና ኣቤል ካብ ስዊትዘርላንድ እዩ። ስለዚ ናይ ኣቤል እያ እዚኣ መልእኽቲ፣ ክሪኣ እየ ድማ ሕጂ ከፊተ እናረኣና ክንከይድ ማለት እዩ። So let's see. All right. ኦኬ፣ ቀያሕ ነገር ተኣልያ ኣላ። So, oh my. ኣነ ኸ በዚ ድሕሪት ክርኢ ጸኒሐ። እዚኣ እያ ትመስል እታ ህያብ፣ ትርእይዋ ኣለኹም ዶ? Okay, for now, I'm gonna put it like this. ኣብዚ ኸኣ መልእኽቲ ሰዲድለይ ስለ ዘሎ ቀስ ኢልና ክንሪኣ እሞ I'm gonna read his message as well. ናይቲ ስራሕ ናቱ። So, መጀመርያ እንታይ ይብለና ኣሎ? ሓውና ኣቤል ወልዳይ እዩ ዝበሃል ነዚኣ ዝሰደደለይ። ሰላም ጆርጆ፣ ብመጀመርታ ሰላም ንዓኻ ሚስተር ሓሲኑ ይብለና ኣሎ። ሰላም ንዓኻ እንኮላይ ኣቤል። ቀጺለ በቲ ትገብረልና ዘለኻ ዓቢ ትምህርቲ ከየድነቕኩኻ ክሓልፍ ኣይደልን ይብለኒ። እዛ ስእሊ ዝሰደልካ ዘለኹ ክኢላ ሰኣላይ ኮይነ ዘይኮንኩስ፣ እቲ ኣብ ነፍሰይ ዓቢ ለውጢ ብምቕያረይ ክልግሰልካ ስለ ዝደለኹ እየ። ነዛ ስእሊ ክስእላ ተበጊሰ ንፈለማ ግዜ ከምዚ ዓይነት ስእሊ ዝስእል ዘለኹ ምስ ምሉእ ጉድለታተይ ክልግሰልካ ይፈቱ ይብለኒ ማለት እዩ። ቀጺለ ኣብ ስራሕካ ኣሳልጦ፣ ኣብ ናብራኻ ሰላም፣ ኣብ ስራሕካ ዓወት ይምነየልካ። ጀርጆ ሓወይ ካብ ልቢ ዘመስግነካ ኣቤል ወልዳይ ይብለኒ ኣሎ። This is ራይዋ መጀመርያ እታ ስራሕ ናቱ ናይ መጀመርያ ስራሕ እዩ ዝብል ዘሎ። ናይ መጀመርያ ስራሕካ እዚ እንድሕር ኮይኑ ሲ ናይ መወዳእታ ስራሕካ ንክንገልጾ ኣሸጊርና ኣሎ ማለት እዩ። ምኽንያቱ ካብዚ ህያብ ጆርጆስ እዛ ስእልኻ ትጸብቕ። ብዝኾነ I am really, really happy። ናይ ብሓቂ ብሉጽ ስራሕ። I don't know, this is the first thing ንዓይ እንታይ ኣለዋ ኣብ ውሽጣ፣ I don't know እንታይ እንታይ ገይሩላ ኣሎ፣ ብኸመይ እያ ተሰሪሓ። Oh my God, there's something else as well. ንግዚኡ just give me a second, I'm gonna put this thing here. ጠጠው ትብል ኣይመስለንን ደኣ እምበር ኣብዚ ድማ ገለ ገዲፍለይ ኣሎ። ኣብዚኣ ኸዓ ሓዳሽ ጽሕፍቲ ብጀርመን እያ እዚኣ። Ich möchte mich bei dir bedanken. ከመስግነካ ይፈቱ። Für die Zeit, die uns schenkst. ዋው፣ ነቲ ግዜ ንዓና ኢልካ ትህቦ ዘለኻ ከመስግነካ ይፈቱ። Für den Trost, für die Ermutigung, danke für jedes Mal, wo du für uns da bist. እንታይ ይብለኒ ኣሎ? ነቲ ምጽናዕካ፣ ተስፋ ምሃብካ፣ ሞራል ምሃብካ፣ ስለቲ ኩሉ ንዓና ኢልካ ትገብሮ፣ ኩሉ ግዜ ድማ ንዓና ምህላውካ ብልቢ የመስግነካ ይብለኒ ኣሎ። Thank you very much ኣቤል። Viele, viele Dank። ስለ ጽቡቕ ዝገበርካለይ ነገር የመስግነካ። ነቲ ክቡር ግዜኻ ንዓና ዝሃብካና፣ ስለ ዘጸናናዕኻና፣ ስለ ዘተባባዕካና የቐንየልና። ኩሉ ግዜ ኣብ ጎንና ኣለኻ ይብለኒ። ራይዋ እዚኣ ድማ really, really amazing ስራሕ። I have never seen something like this። ከምዚ ዓይነት ስራሕ ኣነ እውን ገይረ ኣይፈልጥን እየ ንሰብ፣ ግን ብርግጽ ኣገራሚ፣ ዋላ እቲ ምውቅቃጥ ናይቲ ነገራት፣ እቲ ካበይ ረኺብዎ እዚ ንብረት፣ ዕለት 27 ወርሒ 8 2020 እዩ ጽሒፍዋ እዚኣ ንኣብነት። ኣነ ግን ቅድሚ ትማሊ እየ ረኺበያ። Just I can't believe this። ብኸመይ ሰሪሕዎ፣ ብምንታይ ሰሪሕዎ፣ ሓደ መዓልቲ ኣምጺና ከነዕልለኩም ምዃንና ቃል ኣቱ። I hope ኣቤል ግዜ ረኺቡ ይጥዕሞ ኸውን። ከመይ ገይሩ ሰሪሕዎ፣ እንታይ ስራሓቱ፣ ብዛዕባኡ ቀስ ኢልና ክንርኢ ኢና። ስለዚ ቅድሚ ናብታ ናይ ሎሚ ንእሽተይ መልእኽቲ ምሳ ምቕጻለይ፣ ዝኾነ ነገር ኣብዚ ገይረ ከጸግዓ ክፍትን እየ so that you can see it. I don't know how this thing is gonna work, but anyway, I'm gonna hold it like this. ክሳብ ዝኾነ ትኸውን ከምዚኣ ገይረ ክሰርሕ እየ። ምእንታን እቲ ንስለ ክብሩ ንዓይ ኢሉ ስለ ዝሰርሓ፣ I will keep it with me. So መጀመርያ ኣቤል፣ የቐንየለይ። ምስ ረኣኽዋ እዛ ህያብ ናትካ፣ ህያብ ምዃኑ ምስ ፈለጥኩ ቴንክ ዩ ኢለ ክድውለልካ ደልየ፣ ግን ቴንክ ዩ እኹል ኣይኮነን። ምኽንያቱ ናይ 5 ደቂቕ ደዊለ የቐንየለይ ኢለካሲ እኹል ኣይኮነን። እዚ ግን መዘከርታ እዩ። ከምቲ ናይ መዘከርታ ዝገበርካለይ፣ እዛ ቪድዮ እዚኣ ድማ መዘከርታ ነቲ ክብርኻ እያ ክትከውን ማለት እዩ። ምኽንያቱ ህያብ ብዙሕ ዓይነት እንድዩ። ንሰብ ብዙሕ ዓይነት ህያብ ክትህቦ ትኽእል ኢኻ፣ ንስለ ዝገበረልካ፣ ንስለ ዝሓሰበካ፣ ንስለ ዝሓገዘካ ማለት እዩ። እዚኣ ህያብ እዚኣ ግን ፍልይቲ እያ። ምኽንያቱ ግዜ እዩ ህያብ ሂቡኒ። ምሉእ ነዚኣ ንኽሰርሕ ክንደይ ግዜ ኣጥፊኡላ። ስለዚ ገንዘብ ኣይኮነን ዝበኒ ዘሎ፣ ግዜ እዩ ሂብኒ፣ ካብ ግዜ ናቱ መቒሉ ሂብኒ ኣሎ። ኦፍ ኮርስ ኣነ እውን በቲ ስራሓተይ ግዜ እየ ዝህቦ ነይረ። ዳትስ ዋይ ግዜ ብግዜ ጥራይ ክከሓስ ዝኽእል፣ ብዝኾነ ንብረት ክከሓስ ኣይክእልን እዩ። ስለዚ ካብ ልቢ እየ ዘመስግን። I am really, really grateful. ነዛ ቪድዮ ትርእዩ ዘለኹም ብምልእኹም ንዓይ ዘይኮነ ንኣቤል ከተተባብዑለይ ካብ ልቢ ይፈቱ ማለት እዩ። ቀጺለ፣ ኣቤል ከም መንእሰይ ኣብ ስዊትዘርላንድ ዘሎ እዩ። ብቴሌፎን ኣይተራኸብናን ኣለና፣ ብቻት ግን ተራኺብና ኣለና። ክሳብ ሕጂ እውን ወረቐት የብሉን፣ ዶኩመንት የብሉን። ሕሰብዎ፣ ኣብ ካምፕ ዘሎ ገና ብሕጂ ህይወቱ ዝሃንጽ ዘሎ እዩ። እቲ ኣዝዩ ዘሐጉሰኒ ግን ናተይ ትምህርቲ ይከታተል ብምህላዉ ብሩህ መጻኢ ክህልዎ ከም ዝኽእል ርግጸኛ ኮይነ እየ ዝዛረብ። ምኽንያቱ እቲ ብዙሕ ግዜ ኣነ ሼር ክገብሮ ዝፍትን ንዓይ ኣብ ህይወተይ ዓቢ ለውጢ ክገብረለይ ዝኸኣለ ቀደም እንዶ ዝፈልጦ ነይረ ዝብሎ ዘለኹ ንሕጂን ስለ ዝኾነ። ስለዚ ነዚ ትምህርቲ እዚ ወሲዱ ብኡ ኣስተማቒሩ ኣብ ህይወቱ እትዩ ክሳብ ክንድዚ ነገር ክሰርሕ ካብ ተበገሰ ክሳብ ክንደይ ኣብ ህይወቱ ይልወጥ ከም ዘሎ ንኽንፈልጥን ንኽንግምግምን ኣሸጋሪ ኣይኮነን። ስለዚ ወረቐት ግዝያዊ ነገር እዩ፣ መዓልቱ ሓልዩ ክመጽእ እዩ። እቲ ሕቶ ወረቐት ምስ መጸካን ከይመጸካን ንዘለካ ፕላን እንታይ እዩ? እቲ ወረቐት መሳለጢ እዩ፣ ነቲ ነገራትካ ኣብ ግብሪ ንምትግባር ዓቢ ደገፍ ኣለዎ እዩ። ከነጋንና ኣይንኽእልን ኢና። የግዳስ ወረቐት ኣይኮነን እቲ መፍትሒ። ፕላን እንተለካ እቲ ወረቐት ደገፍ ክገብረልካ እዩ። ፕላን እንተዘይብልካ ግን ወረቐት መጺእዎ ክንደይ ሰብ እኮ ዋላ ሓንቲ ዘይጥቀመሉ ብዙሕ እዩ። ስለዚ እቲ ወረቐት መዓልቱ ሓልዩ ክመጽእ እዩ፣ ግዲ የብልካን። ንስኻ ግን ነቲ ትምህርቲ እናተምሃርካ ህይወትካ እናቐየርካ ስለ ትኸይድ ዘለኻ ካብ መጠን ንላዕሊ ሕጉስ እየ ብኣኻ። ተወሳኺ ኣቤል ምሳይ ቅድሚ ነዚኣ ምስዳዱ ምሳይ ሬጂስተር ገይሩ ክልተ ኣገደስቲ ትምህርቲ ይወስድ ኣሎ። እታ ሓንቲ ትምህርቲ ውልቃዊ ዕቤት። ኣብ ውልቃዊ ዕቤት እንታይ እየ ዝምህር? መጀመርያ ከመይ ጌርካ ነብስኻ ትፈልጥ፣ መን ኢኻ እስኻ? ኦፍ ኮርስ ኣቤል እየ ጆርጆ እየ ክንብል ንኽእል ኢና፣ ግን ሪሊ መን ኢና ንሕና? ስለዚ ነብስና ፈሊጥና ድኹም ጎንናን ሓያል ጎንናን ኣለሊና ርእሰ ምትእምማንና ንክንሃንጽ። ምኽንያቱ ርእሰ ምትእምማን እንተዘይብልካ ዘለካ ሃሊካ ኣብ ዕዳጋ ትርጉም የብሉን። ስለዚ ከመይ ጌርካ ርእሰ ምትእምማን ትሃንጽ? ርእሰ ምትእምማንና ብብዙሕ ነገራት ዝጽሎ ስለ ዝኾነ ከመይ ጌርና ንባዕልና ዓንተር ዝኾነ ርእሰ ምትእምማን ንሃንጽ? ካልኣይ ከመይ ጌርና ኣብ ዘለናዮ ከባቢ ብፍላይ ኣብ ስደት ዘለና ምስ ሓድሽ ሕብረተሰብ ምስ ካልኦት ካብ ናትና ባህልን ልምድን ፍልይ ዝበለ ኣተሓሳስባ ምስ ዘለዎም ሰባት ኢና ንነብር ዘለና። ስለዚ ንዕኦም ድንን ኢልካ ሰላም ምባል ስንፍናን ሓሶትን ክመስሎም ይኽእል እዩ። ንዓኻ ግን እቲ ዝለዓለ ክብሪ ክመስለካ ይኽእል እዩ። እንታይ እዚ ካብ ካልቸር ካብ ባህሊ ናብ ባህሊ ፍልልይ ስለ ዘለዎ። ስለዚ ከመይ ጌርካ ኢፌክቲቭ ወይ ከዓ ውፅኢታዊ ኮሚኒኬሽን ምስ ሰባት ብኸመይ ትረዳዳእ፣ ብኸመይ መሓዙትን ፈተውትን ትገብር። ምኽንያቱ ሰባት ተፈትዮምካ ብዙሕ መዓጹ ናይ ዕድላት ይኸፍቱልካ፣ እንተጸሊኦምካ ድማ ዝግብኣካ የጉድሉልካ። ስለዚ ኮሚኒኬሽን መፍትሕ ናይ ህይወት ስለ ዝኾነ ኮሚኒኬሽን ዝምህር ክፋል ክህልዎ እዩ። ድሕሪኡ መብዛሕትኡ ነቲ ንእሽተይ ዘሎ ከመይ ጌርካ ትመሃር፣ ከመይ ጌርካ ተጽንዕ። ኣነ ንባዕለይ ብዙሕ ግዜ ኣብ ትምህርቲ ዘጥፋእኹ እየ። ብዙሕ ኣብ ግዜ ትምህርተይ እንተዝፈልጦ ነይረ ዝብሎ ሎሚ ማለት እዩ። ከመይ ጌርና ኣድማዒ ዝኾነ፣ ንሓንጎልና ከመይ ጌርና ናብ ኣድማዒ መንገዲ ነቕንዖ፣ እንታይ ክንምሃር ኣለና፣ ብኸመይ ክንምሃር ኣለና ዝሕግዝ መደብ እውን ኣለዉ። ተወሳኺ ድማ ወትሩ ግዜ ከመይ ጌርና ዕዉት ህይወት ንመርሕ፣ ከመይ ጌርና ሕጉስ ህይወት ንመርሕ፣ ክልተ እዚአን ኣገደስቲ እየን። ሕጉሳት ሰባት ዕዉታት ንክኾኑ ዝቐለለ ዕድል ኣለዎ። ስለዚ ዝበለጸ ዕድል ኣለዎ። ስለዚ ከመይ ጌርና ዕዉታትን ሕጉሳትን ንኸውን ዝብል ኣርእስቲ እውን ብገፊሑ ኣብኡ ይምህሮ ማለት እዩ። ስለዚ ናይ ህይወትኩም ሓጋዚ ክኸውን ዝኽእል ትምህርቲ ይወስድ ብምህላዉ ካብ መጠን ንላዕሊ ሕጉስን ሕቡንን እየ ብኡ። ተወሳኺ ድማ ናይ 21 ክፍለ ዘበን መፍትሕ ወይ ፒሮ ኮምፒውተር እዩ። ኮምፒውተር እውን ክመሃር እየ ኢሉ ምሳይ ዝመሃር ዘሎን ጽቡቕ ዝግስግስ ዘሎ መንእሰይን እዩ። ስለዚ ነዚ ከይሰደደለይ ከሎ፣ እዚ ከይመጸኒ ከሎ ድሮ ምሳይ ትምህርቲ ጀሚሩ ዘሎ መንእሰይ ብምዃኑ እውን ድርብ ሓጎስ ይስምዓኒ። I'm really, really happy። ኣብቲ ጉዕዞ ንስኻ ትኸዶ ዘለኻ ብሩህ መጻኢ ንእሽተይ ኣበርክቶ ክገብር ብምኽኣለይ ብልቢ እየ ዘመስግን ኣቤል ሓወይ። ነዛ ስእሊ እዚኣ ድማ ወትሩ ኣብ ገዛይ ከቐምጣ እየ። ኣብ ዘለኹዋ ቦታ ድማ ኩሉ ግዜ ክዝክረካ እየ። I hope ብምሉእኹም ነዚ መንእሰይ እዚ ዘለኩም ቃላት ጌርኩም ከተተባብዑለይ፣ ሞራል ክትህቡለይ። ምኽንያቱ ሞራል ንሰብ ናብ ዝለዓለ ደረጃ ንክበጽሕ ክሕግዞ ይኽእል እዩ። ገንዘብ ሂብካዮ፣ ገለ ሂብካዮ ንግዜኡ ሽግር ዝፈትሖ። ንሰብ ሞራልን ምትብባዕን መንገድን ፍልጠትን እንድሕር ሂብካዮ ግን ንነብሱ ኮይኑ፣ ንስድሩ ኮይኑ፣ ንሃገርን ንዓለምን ክኸውን ከም ዝኽእል ኢኻ ትገብሮ። ስለዚ ነዚ ንፉዕ መንእሰይ ከተተባብዕዎን ናብ ዝለዓለ ደረጃ ንክብገስ፣ ድሮ ተበጊሱ ዝግስግስ ዘሎ እንድዩ፣ ብምሉእ ልበይ ከመስግኖ ይፈቱ። ኣብ መወዳእታ ድማ ንኣቤል ጥራይ ዘይኮነ ብዙሓት ተኸታተልቲ ናይዚ ቻነል ብዝተፈላለየ መንገዲ ብግጥሚ፣ ብስእሊ፣ ብድራማ፣ ብዝተፈላለየ መንገዲ ጌርኩም ሓጎስኩምን ክብርኹምን ገሊጽኩምለይ ኢኹም። ካብ ልቢ ድማ እየ ዘመስግን። ካብ ነዊሕ ምሳይ ኣብ ነፍሲ ወከፍ ቪድዮታተይ ኮሜንት ትገብሩ፣ ንዓይ ሞራል ኣነ ከይዳኸም ተጸናንዑኒ፣ ከም በዓል ሩታ፣ ከም በዓል ግርሜሶ፣ ካልኦት ሽምኩም ኩልኹም ሊስት ክገብረኩም እኽእል እየ፣ ግን ንሕጂ ኣይተቐረብኩሉን ስለ ዝኾንኩ እየ። ስለዚ I really appreciate ስለቲ ኩሉ ደገፍኩም ካብ ልቢ እየ ዘመስግን። ንስኻትኩም ትገብሩለይ ሞራል ንዓይ ኩሉ ግዜ ሓላፍነት ይህበኒ፣ ሞራል ይህበኒ፣ የተባብዓኒ። That's why ድማ ሓይለን በርቲዐን ንክመጽእ ተስፋ ዝገብርን ሞራል ዝገብርን ማለት እዩ። ስለዚ ከምዚ ጌርኩም ከተተባብዑኒ ከለኹም ብቐሊል ኣይኮንኩን ዝርእዮ። ካብ መጠን ንላዕሊ ዓቢ ትርጉም ዘለዎ ነገር እዩ ንዓይ። ገለ ካብቶም ኣብ ዓለም ዝበለጸ ዕድል ዝረኸቡ ሰባት ኣነ ነብሰይ ገይረ ዝቖጽራ። ምኽንያቱ በቲ ንእሽተይ ዘለኒ ዓቕሚ ንህዝበይ፣ ንኣሕዋተይ፣ ንካባይ ዝንእሱ፣ ነቶም ካባይ ትሕት ዝብሉ ክሕግዝ ብምብጋሰይ ካብ መጠን ንላዕሊ ሓበን ይስምዓኒ። ምኽንያቱ ኣብ ዓለም ንሰብ ካብ ምሕጋዝ ዝጥዕም ነገር ኣይረኸብኩን። ኣነ ሳላ ዕድለይ ብዙሕ ጽቡቕ ከጋጥመኒ ክኢሉ፣ እቲ ዝበለጸ ካብ ኩሉ ግን ንሰብ ካብ ምሕጋዝ ምዃኑ ብተግባር በሪሂለይ ማለት እዩ። That's why it's my mission። ካብዚ ስራሕ እዚ ዕረፍቲ ደስ ኣይብለንን። ዕረፍቲ ንዓይ ዕረፍቲ እዚ ስራሕ እዚ እዩ። Really, I really feel happy. I really feel fulfilled። ምሉእነት ይስምዓኒ፣ ሓበን ይስምዓኒ። ዋላ ንእሽተይ ይኹን ዋላ ዓቢ ነገር ኣይኹን፣ እቲ ዝገብሮ ነገር ግን ንሰባት ዘተባብዕ ዝሕግዝ ብምዃኑ ካብ መጠን ንላዕሊ ይሕግዘኒ፣ የሐጉሰኒ፣ ንዓይ እውን የተባብዓንን ሞራል ይህበንን ስለ ዝኾነ። ከይተቐረብኩ ብዙሕ ተዛሪበ ኣለኹ፣ of course። ስለዚ እቲ ዝያዳ ንብሎ ድማ ትምህርቲ ናተይ ፈሊጥኩም ህይወትኩም ክትቅይሩ እዩ። ምናልባት ገለ ገለ ምሳኹም ዘይሰማማዕ፣ ንሱ ንዓኹም ዘየድልየኩም ትምህርቲ ክገብር እኽእል እየ። ምናልባት ንዓኻ ንዓኺ ከምኡ ክኸውን ይኽእል እዩ፣ ንኻልእ ግን ክጠቅም ስለ ዝኽእል እዩ። ስለዚ ነቲ ንዓኹም ዝጠቅም ውሰዱ፣ ነቲ ዘይጠቅም ከዓ it's okay፣ ጸገም የብሉ። ንኻልኦት ከም ዝጠቅም ክትሓስቡ ኣለኩም። ዝያዳ እዚ ቻነል እዚ ናተይ ዕላማ ድማ እቲ ትምህርቲ ብተግባር ናብ ዝለዓለ ደረጃ ከብጽሓና፣ እቲ ንዓይ ብዙሕ ግዜ ዝወሰደለይ ጥበብ ናይ ህይወት ንዓኹም ክነግረኩምን ከርእየኩም ከለኹም ብሓጺሩ ካብቶም ኣብ ከባቢኹም ዘለዉ ንቕድሚት ንኽትመጹ፣ ዝበለጸ ህይወት፣ ሕጉስ ህይወት፣ ዕዉት ህይወት ንኽትመርሑ ንሱ እዩ ዕላማይ፣ እሱ እዩ ንዕኹም እየ ዝሰርሕ። ኩሉ እቲ ዝገብሮ ኣብ ዩቱብ ይኹን ኣብቲ ናይ ግሊ ክላሳተይ ኩሉ ድማ ንጉዕዞ ህይወትኩም ንምቅላልን ዕዉታት ኮንኩም ንምውጻእን እየ ዝገብሮ እናበልኩ ነዛ ናይ ሎሚ ቪድዮ ኣብዚ ክውድእ እየ። I hope ፈቲኹማ ክትኮኑ፣ ደጋጊምኩም ንኣቤል ከተተባብዑለይ፣ ንኻልኦት ኩሎም ንኣሽቱ መንእሰያት ናብ ጽቡቕ ደረጃ ተበጊስኩም ዘለኹም ድማ ወትሩ ከተባብዓኩም እየ፣ ክሕግዘኩም እየ ብዓቕመይ ዝፈቕዶ። ኣብ ካልእ ቪድዮ ተራኺብና ብኻልእ ኣርእስቲ ክሳብ ንዕልል ድማ፣ ክሳብ ንራኸብ ድማ ደሓን ቅነ ይብለኩም። ነዛ ቪድዮ ግን ኣብዚ ክዓጽየ። ሰሰናዩ። ቻው።